በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዝሙር 4 ጸሎት ምሸት። ወጻድቕ ዝኾንካ ፍትሒ ተውፅኣለይ ኣምላኸይ፣ ናባኻ ክምለል ከለኹ መልሰለይ። ብፀበባይ ኣርሒብካለይ ኢኻ፣ ሕጂ ኸኣ ደንግጸለይ እሞ ጸሎተይ ስማዕ። ኣቶም ደቂ ሰብ ንኽብረይ ክሳብ መዓስ ኢኹም ትሕስርዋ? ክሳብ መዓስ ኢኹም ከንኾንትነት እትፈትውን ንሓሶት ትስዕቡን? እግዚኣብሔር ግና ንጻድቕ ከም ዝሓረዮ ፍለጡ፣ ናብኡ እንተጥራዕኹ ከም ዝሰምዓኒ እውን ፍለጡ። ሽሕ እኳ እንተተቖጣዕኹም ኣይተኣብሱ፣ ኣብ መደቆሲ ኮንኩም ድማ ብህድኣት ብዛዕባ እዚ ዓሚቕኩም ሕሰቡ። መስዋዕቲ ጽድቂ ሰውዑ፣ ኣብ እግዚኣብሔር ድማ ተወከሉ። ብዙሓት ንሰናይ መን እዩ ዘርኤና? እግዚአብሔር ብርሃን ገጽካ ኣብርሃልና ይብሉ ኣለዉ። እቲ ንስኻ ኣብ ልበይ ዘንብርከ ሓጐስክና፣ ካብቲ እቶም እኽሎምን ወይኖምን ምስ በዝሐ ዝሕጐሱ ኣዝዩ ዓዘዘ። እግዚአብሔር ንስኻ በይንኻ ኢኻ፣ ብድሓን ህድረኒ እሞ እግምሰስን ብሰላምን እልቅስን ኣለኹ። መዝሙር 5 ሓለዋ ንምርካብ ዝግበር ጸሎት። እግዚአብሔር ንቓላተይ ይጽንበሎ፣ ንእህታይ እውን ኣስተብህለሉ። ንጉሰይን ኣምላኸይን ናባኻ እጽልእ ኣለኹ እሞ ንድምፂ ኣዋተይ ኣድህበሉ። እግዚአብሔር ኣንጊኻ ንድምፀይ ትሰምዖ ኢኻ፣ ኣነ ኸኣ ኣንጊሄ ናባኻ እምህለል ኣለኹ እሞ ክትምልሰለይ ይጽባእ ኣለኹ። ብኽፍኣት እቲ ሕጐስ ኣምላኽ ኣይኮንካን፣ እኩይ ድማ ምሳኻ ኣይሓድርን እዩ። ዕቡያት ኣብ ቅድሚ ገጽካ ኣይቆሙን እዮም፣ ንገበርቲ እከይ ዘበሉ ትጸልኦም ኢኻ። ንስኻ እግዚአብሔር ሓሶት ንዝዛረቡ ተጥፍኦም፣ ንቐተልትን ንጠበርትን ከኣ ትፍንፍኖም ኢኻ። ኣነ ግና ብብዝሒ ምሕረትካ ናብ ቤትካ ከኣቱ፣ ኣብ ቅድስቲ መቕደስካ ኣቢለ ኸኣ ብፍርሃት ክሰግድ እየ። እግዚአብሔር ጸላእተይ ብዙሓት እዮም፣ ጽድቂ ክገብር ምርሓኒ። ክስዕበካ እውን መንገደይ ኣቕንዓለይ። ጸላእተይ ዝብልዎ ኣይእመንን እዩ፣ ልቦም ጥፍኣት ዝመልአ፣ ጎረሮኦም ከም ዝውሕጥ ክፍኣት መቓብር እዩ። ብመልሓሶም ይጥብሩ። ኣምላኽ ንስኻ ኾንኖም፣ ንሳቶም ኣብቲ ዝዓለምዎ ምኽሪ ይውደቑ። ካባኻ ዓልዮም እዮም እሞ ብዙሕ ኣበሳ ስለ ዝገበሩ ስከጎም። ኣባኻ ዝዕቀቡ ኩሎም ግና ይተሓጐሱ። ንስኻ ኣጽሊልካዮም ኢኻ እሞ ንዘለዓለም እልል ይበሉ። ንስንካ ዘፍቅርዎ ድማ ባእኻ ይፈስሑ። እግዚአብሔር ንጻድቕ ንስኻ ትባርኾ፣ ከም ብዋልታ ኸኣ ብጸጋኻ ትኸቦ። መዝሙር 6 ብእዋን ጸገም ዝግበር ጸሎት። እግዚአብሔር ብኹራኻ ኣይትግንሓኒ፣ ብሓርቆትካ ድማ ኣይትቕፅዓኒ። እግዚአብሔር ደኺመ እየ መሓረኒ። እግዚአብሔር ኣጽምተይ ተሳቕየን እየን ኣጥዕየኒ። ኣነ ኣዝየ ተሸቢረ ኣለኹ፣ ንስኻ ኸ እግዚአብሔር መዓስ ኢኻ ትረድኣኒ? እግዚአብሔር ንዓ ኣናግፈኒ፣ ምእንቲ ምሕረትካ ካብ ሞት ኣድሕነኒ። ኣብ ሃገሮም ሞት ዝዝክረካ የልቦን፣ ኣብ ሲኦል ከዓ ዘመስግነካ የልቦን። ኣነ ብእህታ ሰልክየ፣ ለይቲ ለይቲ ንመደቀስየይ ብንብዓት ተርስሖ። ንመንጸፈይ ከዓ ብንብዓተይ ኣጠልቂዩ ኣለኹ። ኣዒንተይ ብዙሕ ተባላሸዋ፣ ዝሰሩ ኩሎም ተጻረርተይ ይደኽማ ኣለዋ። እግዚኣብሔር ንድምፂ ብኻተይ ሰሚዕዎ እዩ እሞ ኣቶም ገበርቲ እከይ ኩላትኩም ካባይ ረሓቑ። እግዚኣብሔር ንኣውያተይ ሰምዖ እዩ፣ ንጸሎተይ ከዓ ይቕበሎ እዩ። ኩሎም ጸላእተይ ክሓፍሩን ክሰዓሩን እዮም፣ ብሃንደበት ሰንቢቶም ከዓ ንድሕሪት ክምለሱ እዮም። ንኣብ ምስጋና፣ ንወልድ ምስጋና፣ ንመንፈስ ቅዱስ ምስጋና። ኣሜን።